بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ኣገዳሲ ኣስተምህሮ ዝብል፣ ንነዊሕ ግዜ ዝተፈላለየ ኣገደስቲ ዝኾኑ ኣርእስቲ፣ ንኹሉ ዝጠቅም፣ ንዕልሚ ዘለዎ፣ ንተመሃራይ፣ ንወዲ ተባዕታይ፣ ንጓል ኣንስተይቲ፣ ንኹሉ ጠቓሚ ዝኾነ ሓፈሻዊ ዝኾነ ኣስተምህሮታት ኣብኡ ዝጀመርናዮ፣ ሎሚ እውን ምስ ክቡር ሓውና ሸኽ ኑር ሑሴን ኣብኡ ክንቅጽል ኢና። ብመጀመርያ ሸኽ ኑር ሑሴን፣ እንቋዕ ደሓን መጻእኩም። ወዓለይኩም ሰላም ወራሕመቱላሂ ወበረካቱ። እንኳዕ ደሓን ጸናሕኩም ሙሻሂዲን። ጀዛኩሙላህ ኸይር ወባረከላህ ፊክ። ባረከላህ ፊክ፣ ሸኽ ኑር ሑሴን። ኣልሓምዱሊላህ፣ ኩላ ግዜ ተውፊቕ ናይ ረቢ እዩ። ካብቲ ዝጀመርናዮ ኣገዳሲ ዝኾነ ኣርእስታት ንኹሉ ዝጠቅም፣ ቅድሚ ሰማዕቲ እውን ተዛረብቲ ንኹላትና ዝኸውን፣ ከምቲ ኩላ ግዜ ንብሎ ማለት እዩ፣ ወዘኪር ፈኢነ ዚክራ ተንፈዑል ሙእሚኒን። ዓብዪ ኣርእስቲ ዝጀመርናዮ ኣጸቢቕና፣ ኣብቲ ውሽጢ ብዕሙቕ ዝበለ ዘይረኣናዮ ዘለና፣ ብዛዕባ ናይ ዕልሚ ዝጀመርናዮ፣ ሎሚ እውን ኣብቲ ናይ ዕልሚ ኢና ክንዛረብ። ጠብዓን እዚ ዕልሚ እዚ ኣገዳስነቱ፣ ዕብየቱ፣ ደረጅኡ ንኹሉ ብሩህ እዩ። ከም ምዝኽኻር ዝኣክል እውን፣ ሓታ ረቡና ዓዘ ወጀል እውን ንረሱል ዓለይሂ ሰላቱ ወሰላም ዱዓ ክገብሩ ከለዉ፣ ወቁል ረቢ ዚድኒ ዕልማ ንኽብሉ ኣዚዝዎም። በዚ ናይ ዕልሚ ንዛረበሉ ዘለና ኣብኡ እንሻኣላህ መእተዊ ክትገብረልና። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وأصحابه ومن سار على هديه إلى يوم الدين. اللهم علمنا ما ينفعنا وانفعنا بما علمتنا وزدنا علما وعملا وقنا عذاب النار. طبعا እዚ ጉዳይ ናይ ዕልሚ ሓታ ከምዚ ረሱል ሰለላሁ ዐለይሂ ወሰለም ዝበልዎ፣ العلم فريضة لكل مسلم ومسلمة። ንኩሉ እስላማይ፣ ንኩሉ እስላመይቲ ግድነት ይኸውን ንክሕለሙ ማለት እዩ። ከምቲ ቅድሚ ሕጂ ዝበልናዮ ከማን መጀመርያ ዕልሚ እቲ ዋጅባት ረብኻ ምፍላጥ፣ ፈጣሪኻ ምፍላጥ ቀዳምነት እዩ። ያ ሰላም። እዚኣ ኣዱንያ ንዓይና ተኸሊቕና ዘለና። ያ ሰላም። ረብኻ ምስ ፈለጥካ፣ ረብኻ እንታይ ይደሊ? ከመይ ኢልካ ትፈልጦ? ድሕሪ ዘይተዓለምካ። ቁርኣን እኮ፣ እቲ ሱና እኮ እንታይ ማለት እዩ? ሙራድ ናይ ረቢ፣ ድልየቱ ናይ ረቢስ ክንግዝኦ ከለና ከመይ ኢልና ንግዝኦ? ያ ሰላም። እቲ ሓላል ዝበሎ ሓላል እዩ። ከመይ ኢልና ንፈልጦ ድሕሪ ዘይተዓለምና? ዳሕራይ ጥራይ ሓላል ፈሊጥና ሱቕ ኢልና እቲ ሓላል ዝበለና ግበርዎ ዝበለና ክንእዘዝ ክንገብሮ፣ ብምሉእ ቀልብና ክንቅበሎ ሕራይ ኢልና፣ ምሽ እንዳኸበደና ከይኮነ፣ ዋይ እዚኣ ኸኣ ሽወያ ሕርኽርኽ እንዳበለና ዘይኮነስ፣ ብእንሽራሕ ነፍስ፣ ብጢበተ ነፍስ ጽቡቅ ጌርና ክንቅበሎ። ከዛሊክ ተኸልከልዎ ዝበለና ሓራም ዝበለና ኸኣ ክንክልከል። እዚ እቲ ዕልሚ ማለት፣ መቕሰድ እዚ እቲ ቀንዲ ናይ ዕልሚ ተኣሽሙ፣ እቲ ዓላማ ናይ ዕልሚ፣ ትእዛዝ ናይ ረቢ ፈሊጥካ፣ ትግበሮ ተባሃልካ ትገብሮ፣ ግደፎ ተባሃልካ ክትገድፎ እዩ። እዚ እቲ ቀንዲ ዕልሚ። ስለዚ ንሕና ኸኣ ኣብዛ ዱንያ ዘለናዮ ቀንዲ ከመይ ኢልና እቲ ረቢ ፈሊጥና እቲ ናይ ትእዛዙ ጌርና ካብዛ ዱንያ ክንገላገል ብሰላም ብሑስነል ኻቲማ ኢና ንትመና። ስለዚ እዚ ሙሂማ ናይ ዕልሚ ብጣዕሚ ኣገዳሲ እዩ። ወገለ ሓዲስ ተልዩ ከማን ቅጽል ማለት እዩ ኢንሻኣላህ። ነዓም፣ ነዓም። ወከምዚ ዝበልካዮ፣ ብዙሕ ኣሓዲስ፣ ብዙሕ ኣያት ናይ ቁርኣን ኣለና። እዚ ዕልሚ እዚ ዓብዪ ደረጃ ከም ዘለዎ ማለት እዩ። ከምቲ ብቐዳማይ እውን ዝጠቐስካዮ እውን፣ ረቡና ዓዘ ወጀል እውን ኣወል ኣያ እቅራእ ትብል ኣውሪዱ። እቅራእ ዕልሚ ማለት እዩ። ወሊዛሊክ ኢማም ኣልቡኻሪ ረሕመቱላሂ ዓለይህ ኣብ ክታቦም እንታይ ኢሎም? ኣልዕልሙ ቀብለ ልቀውሊ ወልዓመል ኢሎም። ቅድሚ ምዝራብካ፣ ቅድሚ ብተግባር ምእታውካ ስኒ ቅድም ክቕድም ዘለዎ ዕልሚ እዩ። ፍልጠት ምስ ሃለወካ ኢኻ ብድሕሪኡ ናብ ዕልሚ ትኣቱ። ካብቲ ኣያት ደሊል ወሲዶም። ያ ሰላም። ነዓም። ሕጂ ከምኡ እዩ እቲ ዕልሚ ስኒ። ፈዕለም ኣነሁ ላኢላሃ ኢለላህ ወስተግፊር ሊዘንቢክ። ርኢኻ እታ ቅድም እታ ዕልሚ ኣቐዲምዋ ኣሎ። እታ መርትዖ እውን ነዓም፣ ንዓ ኣምፅኡ። ሕጂ እንታይ እዩ? ኩላ ግዜ ረቢ ይወፍቐና። ዕልሚ ኩሉ በብደረጅኡ ማለት እዩ። እቲ ዝዕልም ናቱ ከማልኦ ዘለዎ ጠባያት ኣለዎ። እቲ ዝዕለም ድማ ሕጂ እንታይ ይብሉ ዑለማ? ኣደቡል ዕልሚ ወልሙተዓሊም ይብሉ። ዕልሚ ኣደብ ኣለዎ፣ ስርዓት ኣለዎ። ከምኡ ድማኒ እቲ ዝዕለም ድማኒ ኣደብ ኣለዎ፣ ስርዓት ኣለዎ። ጠብዓን ኩሉ ሸይ ኣብዚ ዱንያ እዚ ትሕትና ዘይብሉ፣ ኣደብ ዘይብሉ ቂማ እውን የብሉን ማለት እዩ። ወሊዛሊክ እቲ ዝዕልምሲ እንታይ ዓይነት ከማልእ ኣለዎ? እዚኣ እውን ካብተን ኣገደስቲ ዝኾነት ክንዛረበላ እንሻላ። ጠብዓን ነሕመዱ ወንሰሊ ዓላ ረሱል ልከሪም። ጠብዓን ከምቲ ዝበልካዮ፣ ኣወለን ዝኾነ እቲ ዝዕለምን ደድልዮም ነገራት ኣሎ። ያ ሰላም። ሓደ ካብኡ ኢኽላስ ክህልዎ ኣለዎ። ያ ሰላም። ኢኽላስ ድሕሪ ረቢ ዘይተቐበሎስ እንታይ ፋኢዳ? ናዓም። ወላሂ ቀንዲ ወላሂ ኩሉ መኽሉቕ ኣይትቅበለልካ ማፊ ምሽክላ። ኣይዋ። ላኪን ረቢ ድሕሪ ተቐቢሉልካ እኮ ከሲብካ ማለት እዩ። ያ ሰላም። እዚ ክንፈልጥ ኣለና። ናዓም። ምክንያቱ መኽሉቕሲ ዝውስኸካ ዘጉድለልካ ነገር የለን። ኩሉ ኣብ ኢድ ረቢ እዩ ዘሎ። ናዓም። ላኪን ድሕሪ ረቢ ዘይተቐበለልካ ወላ ብኩሉ ሰብ ቅቡል ኩን እንታይ ሽሙ ኣለዎ? እንታይ ፋኢዳ ኣለዎ? በል ረሱል ሰለላሁ ዐለይሂ ወሰለም ዝበሉና ክንደይ ሰሓባ ተብክዮምን ተፍርሆምን ዝነበረት፣ ክንደይ ሳሊሒን ከዛሊክ ተፍርሆም ሓዲስ እንታይ ኢሎም ረሱል ሰለላሁ ዐለይሂ ወሰለም? ናዓም። ጠብዓን ኣወል መን ቱስዓር ብሂም ናረ ጀሃነም ኢሎም። ያ ኣላህ። እታ መጀመርያ ሲ ናር ብኦም ትፍታሕ። ያ ኣላህ። ብኦም ትእጎድ። እቲ ሓዊ ናይ ናር ጀሃነም ብኦም ትእጎድ ወይ ብኦም ትፍታሕ። ያ ኣላህ። እዚኦም ሕጂ ጽቡቕ ገይሮም ተሪኢኻዮም ካብኡ ካብቲ ዝበለጸ ስራሕ እዮም ሰሪሖም ኣብ ኣዱንያ። ናዓም። እንታይ ኢሎም? ሓደ ሃፍታም ኮይኑ፣ ካነ ቀኒ። ከሪም፣ ካነ ዩዕጢ ሌል ወነሃር። ናዓም። ንኣራምል ድዩ፣ ንየታማ ድዩ፣ መሳጊድ ምስራሕ ድዩ፣ ኩሉ ኸይር ኣሎ ዝበሃል ሲ ዘይገበሮ ስራሕ የለን ብገንዘቡ። ላኪን ንያ ናቱ ረቢ ፈልጦ እዩ። የውመል ቅያማ ያ ዓብዲ ማዛ ፈዓልታ ይብሎ። ኩሉ ሕተት እዩ ጠብዓን። ናዓም። ወላሂ ይብል ያ ረቢ እንታይ ጌርካ ምስ ተባሃለ ምስ ተሓተተ እንታይ ይብል? ያ ረቢ ማ ሚን ባብ ልኸይር ኢላ ኣንፈቅቱ ፊ ሰቢሊክ። ዝኾነ ባብ ኸይር ኣላ ዝበሉኒ ንዓኻ ተፈቱ ነገር ኢላ ዘይተሳተፍክዎ የለ። ዘይተሳተፍክዎ የለ፣ ዘይከፈልክዎ የለ። ረብና ስብሓነሁ ወተዓላ ኩሉ እዚ ቀልብና ዝፈልጦ፣ ንያናትና ዝፈልጦ፣ ኣላህ ስብሓነሁ ወተዓላ ከዘብት ይብሎ። ሓሲኻ ኢኻ። በል ሊከይ ዩቃሉ ከሪም፣ ጀዋድ ከሪም። ለጋስ እንድዩ። ለጋስ እንድዩ፣ ለዋህ እንድዩ፣ ወሃባይ እንድዩ፣ ከምዚ እንድዩ ዝገብር ክትበሃል ኢልካ፣ ክትነኣድ ኢልካ ኢኻ እምበር፣ ንዓይ ኢልካስ ኣይገበርካዮ። ያ ኣላህ። ይበሃል። እዚ ሕጂ ካብቶም ቀዳሞት ናር ጀሃነም ዝኣትዉ፣ ኩላ ከሲሩ ዱንያ ወላ። ናዓም። ትፈልጥ ኢኻ፣ እዚ ሓዲስ ክረውይዋ ከለዉ ኣቡ ሁረይራ፣ ናዓም፣ ናዓም። ክሳብ ተንበርኪኾም እንዳበኸዩ እዮም ዝረውይዋ። ሱብሓነላህ። ስለዚ፣ ተኻልኣይ ከ፣ ሓደ ሲ ሊላህ፣ ሊዕላእ ከሊማቲላህ፣ ምእንቲ ዲኑ ኢሉ፣ ናዓም። ክከላኸል ንዲኑ ኢሉ፣ ናዓም። ሰናይ ዝኾነ፣ ናዓም። ጂሃድ ፊ ጂሃድ ፊ ሰቢልላህ። ሰቢልላህ፣ ክሳብ ተዋጊኡስ ሞይቱ። ሱብሓነላህ። ፈሱብሓነላህ፣ ረብና ኩሉ እቲ ንያ ፈልጦ እዩ። ናዓም። ያ ዓብዲ ማዛ ሰናዕት፣ ማዛ ፈዓልት? ናዓም። እንታይ ጌርካ በዱንያ? ክሳብ ነፍሰይ ሰዊዐ ይብል። ኢሉ፣ ኣነሲ ክሳብ ሩሐይ፣ ክሳብ እዛ ህይወተይሲ ሂበ። ሊላህ ኢለ ነታ ንዓኻ ዲን ናታ ከሊማ ናትካ ላዕሊ ክትከውን ኢለ ክሳብ ሩሐይ ሂበ ይብል። ክሳብ ነፍሰይ ኩሉ ሂበ። ረብና ይብሎ ከዘብት። ሱብሓነላህ። ሓሲኻ ኢኻ። ንዓይ ኢልካ ኣይኮንካን። ወላኪን ሊከይ ዩቃል ሹጃዕ። ሹጃዕ። ንፉዕ እንድዩ። ኣንበሳ እንድዩ፣ ዘይፈርህ ጅግና እንድዩ፣ ገለ ክትበሃል፣ እዚ ናእዳ ደሊኻ ኢኻ። ኣኑ እቲ ረቢ የጠሊዕ ኣልቀልብ፣ ኩላ እታ ውሽጢ ወላ ንእሽቶ ትኹን፣ ናዓም። ሕርኽርኽ ትብል የላን ኣብ ቀልቢ ኩላ፣ ሓታ ሰብ ክፈርሕ ኣለዎ፣ ኣይዋ። ክጥንቀቕ ኣለዎ። ሕዚ እዚ ካብቶም ናር ጀሃነም፣ ነስኣላህ ኣልዓፊያ። ናዓም። ከዛሊክ እቲ ሳልሳይ ከ፣ ረቢ ዕልሚ ሂብዎ። ያ ኣላህ። ዕልሚ ሂብዎ፣ ሕክማ ሂብዎ። ቁርኣን ተፍሲር ድዩ፣ ኣብ ሓዲስ ድዩ፣ ኣብ ኩሉ ነገር ረቢ ሂብዎ። ናዓም። ዳሕራይ ክንደይ ኸልቂ ዝተፊዶም፣ ሱብሓነላህ። ኣሽሓት ዝኾኑ፣ ናዓም። ይዕልም ሌል ወነሃር። ፈረቢ ሓቶ፣ ያ ዓብዲ ማዛ ፈዓልት? ይብል፣ ያ ረቢ፣ እንታይ ጌርካ ምስ ተባሃለ፣ ኣነ ያ ረቢ፣ ወላሂ ዓለምቱ ዒባደክ፣ ለይትን መዓልትን የምህር ነይረ። የምህረልካ ነይረ ብዛዕባ ናትካ፣ ንዓኻ ክፈልጡ፣ ንዓኻ ክዓብዱ፣ ናይ ኣኼራ ሰብ ክኾኑ። ያ ኣላህ። ቁርኣን ኣይገደፍኩ፣ ሓዲስ ኣይገደፍኩ፣ ኩሉ ኣምሂረዮም ይብል። ረብና ብል ከዘብት። ያ ኣላህ። ሓሲኻ ምእንታይ ኢልካ ኣይኮንካን ጌርካዮ። ያ ኣላህ። ወላኪን ሊከይ ዩቃል ዓልም። ያ ኣላህ። እዚ ዕልሚ ዘለዎ ምሁር ክትበሃል ኢልካ፣ ክትነኣድ ኢልካ ኢኻ ትገብሮ ነይርካ። ናዓም። ንዓይ ኢልካ ኣይኮንካን። እዚኦም ሕጂ ካብቶም ቀዳመት፣ ነስኣላህ ኣልዓፊያ፣ ብሰበብ ንያ ናቶም እቲ ዝበለጸ ስራሕ ሰሪሖም ከለዉ። ኣብ ዲን ኣልኢስላም ዝበሃል እቲ ዝበለጸ እዚኤን እየን። ናዓም። ላኪን ብሰንኪ እቲ ንያ ናዓም። ሓሙኸሽቲ ኮይኑስ በል ቀዳሞት ካብቶም ሱብሓነላህ። ኣብ ናር ጀሃነም ዝኣትዉ ኮይኖም። ኢዘን እቲ ዕልሚ ዝተዋሃበ ፍልጠት ዘለዎ ሰብ ስኒ ፍርሒ ክገብር እዩ ደለዎ። ናዓም። እዚ ዝገብሮ ዘለኹ፣ እዚ ዝዕልሞ ዘለኹ ድዩ ወይ ንኽፈልጥ ኢለ እውን ንኽመሃር ኢለ እውን ድኸዶ ደለኹ ስኒ እንታይ እዩ? ሃል ሊላህ ድዩ ዘሎ? እኽላስ ኣለዎ ድዩ? ኢሉ እዩ ደኣ ክፈርሕ ዘለዎ እምበር፣ ገለ ገለ ሱብሓነላህ፣ እዚ ሕጂ እቲ ዘዕልም ሰብ እውን ፍርሒ ክህልዎ ኣለዎ። ናዓም። እቲ ተማሃራይ ድማኒ ከማልኦ ዝግብኦ ድማኒ ብዙሕ ነገራት እውን ኣሎ። ናዓም። ተማሃራይ እውን ክትብገስ እንከለኻ ቢስሚላህ ኢልካ ክታብካ ሒዝካ ዲኻ ክትመላለስ እንከለኻ ክትዕለም እንከለኻ ስኒ ገሊኦም ኣለዉ ሊዩጃዲሉ ልዑለማ ነስኣል ኣላህ ኣልዓፊያ። ኣሎ። እዚኣ ጃል ማለት ከኣ ንምክታዕን ነቶም ንምክታዕ። ዕላማ ጠጠው እንዲየቢሉ እዮም። እዋ፣ ሪኢኻ ሪኢኹሞ ዶ? ዶ? ኣነ ክሓቶ ከለኹ እኮ ወላ ሓንቲ የብለን። ሕጂ እዚኣ ክቐርኣ እንድየ ክፈልጣ እንድየ ሽዑ ከይደ ኢሉ፣ ሕጂ እንታይ ይኸውን ኣሎ? ይኸስር ኣሎ ማለት እዩ። ምኽንያቱ ረብል ዓለሚን እንታይ እዩ ዝደሊ? እዚ ዕልሚ እዚ ኑር ናይ ረቢ እዩ። ወኑር ናይ ረቢ እዩ። እዚ ኑር እዚ ሊላህ ኢልካ ክትጠልቦ ኣለካ። ኢዘን እቲ ዝዕለም ይኹን እቲ ዝዕለም ዘሎ ስኒ ከቢድ ሓላፍነት እዩ ዘለዎ። ነዓም፣ ንስኻ ድሕር እቲ ዓልም ጥራይ ንኽተጋግዮ፣ ናዓም። ጥራይ ኣብ መንጎ ሰብ ክትሕፍሮ፣ ምእንታን ንስኻሲ ዕልምና እንተኾይኑ፣ እዚ ነስኣል ኣላህ ኣልዓፊያ። ሱብሓነላህ። ሓታ ዓብዱላህ ኢብን ሙባረክ ይብል ነይሩ፣ ንሕና ኣሕወጅ ይብል ነይሩ። ንሕናሲ እንታይ ቀንዲ ደድልየና? ናዓም። ካብ ከሲር ኣልዕልም ብዱን ኣደብ፣ ሱብሓነላህ። ወለው ቀሊል ኣልዕልም መዓል ኣደብ ይብል ነይሩ። ያ ኣላህ። ድሕር ብዙሕ ዕልሚ ተዋሂብካ ኣደብ ዘይብልካ፣ እንታይ ፋይዳ ኣለዎ? እንታይ ፋይዳ ኣለዎ? ምስ መን ኢኻ ክትሰማማዕ? ከመይ ጌርካ ኢኻ ከተብጽሖ እቲ ረቢ ሂብካ ዘሎ ዕልሚ ድሕር ኣደብ ዘይብልካ? ያ ኣላህ። ምስ ኩሉ እንዳተጋራጨኻ፣ ምስ ኩሉ እንዳተባኣስካ፣ ናዓም። ምስ ዓቢ፣ ምስ ንእሽተይ፣ ምስ ቀረባ፣ ምስ በዒድ። ናዓም። እንታይ ይኸውን? እዚ ኣደብ ኣድላይ እዩ። ፍዕለን። ላኪን ወላሂ ሓንሳብ ድሕር ወላ እተን ጽቡቓትን ጽፉፋትን ዕልሚ ኣለዋኻ፣ ትሕትናን ኣደብ ተሊካ፣ ናዓም። ሱብሓነላህ፣ ከመይ ጌርካ ቀልቢ ሰብ ትኸስብ? በል ሓንሳብ ሓንሳብ ኣሎ፣ እቲ ደሓን ድኾነ ዕልሙ ውሑድ ድኾነ፣ ብሰንኪ እቲ ኣደብ ናቱ፣ ብሰንኪ ኣኽላቕ ናቱ፣ ብሰንኪ እቲ ኣቀራርባ ንሰብ ኣብ ቀልቢ ምእታዉ፣ ክንደይ ሰብ ይኸስብ፣ ክንደይ ሰብ ይህዲ። ስለዚ ንሕና እቲ ኣደብ ሙሂም እዩ፣ መራ፣ ሙሂም መራ። እቲ ንያ ናትናን እቲ ኣደብን። ያ ኣላህ። ዳሕራይ ተዓውን ኩላትና። ናዓም። ረቢ ክረድየልና ጥራይ ክንብል ኣለና። ናዓም። ኣብቲ ናይ ረቢ ምፍታውሲ ኩላትና ክንተሓጋገዝ ኣለና። ናዓም። እቲ ዓልም ተሪኢኻዮ፣ ወላሂ ሓንሳብ ሓንሳብ እቶም ተምሃሮ ናቱ እዮም ሰብኡት ዝገብርዎ፣ ናዓም። ወይ ዓልም ንፉዕ ዝገብርዎ። ሕጂ እቶም ኣኢማ ትፈልጦም ኢኻ፣ ኣርባዕተ ኣኢማ፣ ናዓም። እቶም ኣርባዕተ መዝሃብ ማለት እዩ። ናዓም። ኣቡ ሓኒፋ፣ ናዓም። ኢማም ማሊክ፣ ሻፊዒ፣ ኢማም ኣሕመድ። ናዓም። እዚኦም ጥራይ ኣይኮኑን እኮ ነይሮም ዑላማ። ኣሽሓት እዮም ነይሮም ዑላማ። ሙምኪን ሚልዮን ይበጽሑ ኾኑ፣ ከም መላይን ይበጽሑ። ላኪን ነዚኦም ዝጠቐሞም እንታይ እዩ? ኣብኡ ቀድ የኩን ኢኽላስ፣ እቲ ኢኽላስ ናቶም ሓደ። ያ ሰላም። ረቢ ድሕር ተቐቢሉልካ ኣስለን፣ ናዓም። ኻላስ። ሓንቲ እዚ ረቢ ተቐቢሉ። ካልኣይ ከ፣ ሓታ እቶም ዑላማ፣ እቶም ተማሃሮ ናቶም ዝነበሩ ብጣዕሚ ንፉዓት ነይሮም። ኩሉ ጽሒፎምሲ ኣኪቦም ነሺሮሞ። ከም መዝሃብ ኮይኑ፣ ሕጂ ኢማም ኣሕመድ ሓንቲ ይገበር፣ መዝሃብ ከይገበረ እዩ ኸይዱ። ላኪን እቶም ዑላማ ናቱ እንዳኣከቡ፣ እንዳኣከቡ ተምሃሮ ኩሉ ኩሉ ኣኪቦም። ተምሃሮ ናቱ ማለት እዩ። መሰላ። ስለዚ ሲ፣ ብልዓክስ ተምሃራይ ኮንካ እስኻ ነቲ ሸኽ ብዙሕ ኣሎ ከብዶ፣ ብዙሕ ደብሎ ኣሎ፣ ሰጂልካ ድዩ? ኣብ ሸሪጥ ምውዛዕ ድዩ? ክታብ ምጽሓፍ ድዩ? ክንድቲ ናቱ ኣጅሪ ድማ ክንዲ ትኸስብ። ናቱ ኣጅሪ ኣለካ ያ ወላ። ሰላም። እዚ ብልዓክስ፣ ሙምኪን ትመጻና እቲ ሓዲስ፣ ናዓም። የንቀጥዕ ኢብን ኣደም ጠብዓን ኩሉ ዓመልሁ ኢላ ዓመሉን ኢላ ናዓም። ዕልምን የንተፊዑ ብሂ። ናዓም። ካብኦም ክትከውን ትኽእል ኢኻ። ሰሒሕ። ስለዚስ ወላሂ እዚ ክንርኢ ኣለና። ናዓም። ላኪን ንያ ናትካ ተበጊስካ ሓታ ንስኻ ትመሃር ኢልካ ድሕር ንኽትዕ ኮይኑ፣ ናዓም። ድሕር ንዱንያ ኮይኑ፣ ድሕር ንርያእ ኮይኑ፣ እመሃር ኣሎ ክትበሃል፣ እዚ ተኾይኑ፣ ነስኣል ኣላህ ኣልዓፊያ። ነስኣል ኣላህ እዚ ኣልዓፊያ። ቶባ ክንብል ኣለና፣ ፍዕለን፣ ክንጅድድ ኣለና ንያ ናትና። ፍዕለን፣ ወነዓም። ወሊዛሊክ እቲ ዑለማ ዓብዪ ክብረት ስለ ዘለዎም እንታይ ይብሉ? ቁም ሊልሙዓሊሚ ወፊሂ ሊተብጂላ ካደ ልሙዓሊሙ ኣን የኩና ረሱላ ይብሉ። ያኒ ዝዕልም ሰብ እኮኒ ካብ ጸልማት ናብ ብርሃን እዩ ዝመርሓካ ደሎ፣ ናብ ኸይር እዩ ዝመርሓካ ደሎ። ወሊዛሊክ እንታይ ይብሉ ስኒ፣ መን ዓለመኒ ሓርፈን ኩንቱ ለሁ ዓብደን ይብሉ ነይሮም። ሓንቲ ሓርፊ ጥራሕ ኣለሙኒ። ማሻኣላህ፣ እዞም ዓበይትና እንዳ ቁርኣን ኣቕሪኦም፣ ናታቶም ደረሳ ዝነበሩ ሕጂ ንሳቶም የቕርኡ ኣለዉ። ሕጂ ርኢኻ ኣለኻ፣ እሶም ከይዶም ሓሊፎም ካብዚ ዱንያ እዚ ተፈልዮም፣ እቶም ጠለባ ዝነበሩ ሕጂ የቕርኡ ኣለዉ። ንሳቶም ድማ ክንዲ ምንታይ ኣጅሪ ይኸስቡ ኣለዉ። ወሊዛሊክ እዛ ዝበልናያ ናይ ኣደብ ስኒ ትሕትና ኩላ ግዜ ሰብ ክትሕት ኣለዎ። ለይሰ ልየቲሙ መን ፈቀደ ኣበዋሁ ወኡመሁ ኢሎም። ኢነ ልየቲም መን ፈቀደ ልዕልመ ወልኣደብ ኢሎም። ሱብሓነላህ። ያኒ፣ ኣቦ ኣደ ዘይብሉ ወዘኽታም እዩ። ላኪን ዕልሚ ዘለዎ እንተ ደኣ ኮይኑ፣ ኣደብ ዘለዎ እንተ ደኣ ኮይኑ፣ ንሱ እዩ እቲ ክብረት ዘለዎ። እምበር ኣቦን ኣደን ኣለዎ፣ ላ ዕልሚ የብሉ ወላ ኣደብ የብሉ ተኾይኑ፣ እዚ ዓላ ኸጠር እዩ። ስለዚ ኩላ ግዜ እቲ ዕልሚ፣ ደረጃታት እውን ኣሎ። ካብቶም እቶም ዓበይቲ ዑለማእ ዝበሃሉ እውን እቲ ዕልሚ ዘለዎ እውን ክዕልም እንከሎ እንታይ ይብሉ? ወኩኑ ረባንይን ኢሉ ረቡና ዓዘ ወጀል። እንታይ ማለት እዮም እዚኣቶም? ዩዓሊሙና ሲጋረ ልዕልሚ ቀብላ ኪባሪሂ ኢሎም። ዓበይቲ መሳኢል ኣሎ ዕልሚ። ሱቕ ኢልካ ኣይኮንካን ኣብ ኩሉ ትድርጎሕ። ሱቕ ኢልካ ኣይኮንካን ከም ድላይካ ኣይኮንካን ትዛረበሉ። እንታይ ደኣኒ ቀስ እንዳበልካ ምስ ዓለምካዮ ምስ ሰብ ኣይትጋራጮ። ቀስ በሊኻ ህድእ ኢልካ ከተብጽሕ። ወሊዛሊክ ኣነቢ ዓለይሂ ሰላቱ ወሰላም መሓባ ስለ ዝገበሩ እቶም ሰሓባ ስለ ዝፈተውዎም ከመይ እዮም ዝገብሩ ነይሮም? ናይ ረሱል ኣብታ ኣሰጋግድኦም ድዮም? ኣብታ ኣካይድኦም ድዮም? ሓታ ገሊኦም ኣካይዳ ከም ናይ ረሱል ይኸዱ ነይሮም። ድሕር ደኣ ፈቲኻዮ ነቲ ሸኽካ እንተ ደኣ ጽቡቕ ጠባይ ዘለዎ ኮይኑ ምዝራብ እውን እኮ የድልን እኮ። ሓንሳብ ሓንሳብ፣ እቲ ተግባር ናትካ ንሱ ትምህርቲ ይኸውን እዩ። ወሊዛሊክ እዚ ኣገዳሲ ጉዳይ እዩ። ፍዕለን ከም ዝበልካዮ ኣወለን ከምዚ ረሱል ሰለላሁ ዐለይሂ ወሰለም ዝበሉና ጠብዓን ወላ ዕልሚ ናይ ኣንብያ፣ ኩሉ እቲ ዕልሚ ናቶም እንታይ እዩ? እንታይ ወሪሶም ኣንብያ? ናም። እንታይ ወሪሶም ኢና? ውርሻ ድሃቡና ነገር ተልዩ ዕልሚ እዩ። ዕልሚ እዩ። ናም። እቲ ቃል ኣላህ ቃል ረሱል ዝዓበየ ውርሻ እዩ። ናም። ሓታ ኣቡ ሁረይራ ከምኡ ኢሉ ነይሩ። ናም። እንታይ ደኣ ኣይትደልዩን ዲኹም? ውርሻ ናይ ረሱል እኮ ይምቀል ኣሎ ኢልዎም። ስብሓንላህ። ካብ ሹቕ እንዳጎዩ መጺኦም። ያ ኣቡ ሁረይራ፣ ከዚብካ ሰሚዕና ኣይንፈልጥን። ናም። እንታይ ደኣ ሎምስ ትከዝብ ኢሎሞ። ላ፣ ላ ኢሉ፣ ኣይ ናይ እቲ ውርሻ ናይ ረሱል ኢሉ። እቲ ቃል ኣላህ ቃል ረሱል እኮ ኢሉ። ኣላሁ ኣክበር። እዚ ኣሎ ሓደ። ካልኣይ ከማን ድሕር ኣስተባሂልካ፣ ሓደ ሰብ ድሕር ንስኻ ካብ ሕማቅ ክትወጽኦ ደሊኻ፣ ክትእርሞ ደሊኻ፣ ክትዕልሞ ደሊኻ፣ መጀመርያ ድሕር መሓባ ዘሪዕካ ምስኡ፣ ወላሂ ኩሉ ዘረባኻ መቕቡል እዩ። ያ ሰላም። ነዓም። ሕጂ ንምንታይ ይብሉኻ? ሳኬሎሲ ኣብ ዒላ ድሕር ዘይኣተወት ማይ ሒዛ ኣይትወጽእን እያ። ነዓም። ሓቀይ ዶ? ሓቀይ። ከዛሊክ ሓደ ወዲ ሰብ ኣብ ቀልቢ ሰብ ተኣትዩ፣ ነዓም። ወላሂ ኣብ ድኾነ ሰብ ክውጻእካ ክእል እዩ። ካብ ያ ሰላም። ሕማቕ ደለኻዮ ክውጻእካ ክእል እዩ። ነዓም፣ ነዓም። ሕጂ ወላ ኣብ ናይ ዱንያ ትምህርቲ ርእ እንዶ። ነዓም። ድሕር እቲ መምህር ፉቱ ኮይኑ፣ ወላ እታ ትጸልኣ ነበርካ ሳብጀክት፣ ነዓም። እታ ትምህርቲ ነዓም። እንታይ ትኸውን? ትፈትዋ። ወላ ትፈትዋ። ብሰንኪ ምንታይ? እቲ መምህር ሲ መራ ስለ ትፈትዎ፣ ነዓም። ጽቡቅ ጌርካ ቅድሚ ብእዝንኻ ብቀልብኻ ስለ ትሰምዖ። ያ ሰላም። እዚ ኣድላይ እዩ ብሰራሓ። ያ ሰላም። ዳሕራይ ኩሉ ግዜ ሓደ እቲ ዕልሚ ድዩ ወላ እቲ ዓልም ድዩ እንታይ ክህልዎ ኣለዎ? ተደሩጅ ያ ሰላም። ክህወኽ የብሉን። ነዓም። ብሓንሳብ ኣይኮነን። ሓታ እቲ ቁርኣን ሲ ክወርድ ከሎ ኢሎም ኣብ 23 ዓመት ወሪዱ። በብቁሩብ፣ ቀስ እንዳበለ፣ በብቁሩብ። በብቁሩብ እንዳገበረ፣ በብቁሩብ። ሓታ ሰሓባ እውን ይብሉ፣ 10 ኣያ ምስ ሓፈዝና ንፍህማ፣ ኣወል ንሰምዓ ንሓፍዛ፣ ዳሕራይ ኣብ ተግባር ንገብራ፣ ድሕሪኡ ኸዓ ዳዕዋ ንገብረላ፣ ያ ንብለቃ፣ ሰላም። ንብጻሕ። ናም። ስለዚ ኩሉ እዚ ተደሩጅ ኣለዎ። ናም። ኣነ ቆቁሩብ ደይ ድሓፍዝ፣ እስኻ ኢሎምኻ ድሕር ብሓንሳብ ብዙሕ ክትሓፍዝ ጀሚርካ፣ ብሓንሳብ እዩ ኸዓ ትርስዖ። ናም። ካብ ሓንጎልካ ትወጽእ። ሓቂ፣ ሓቂ። ስለዚ እቲ ተደሩጅ ሰብር ክህልወካ ኣለዎ፣ ወላ ቆቁሩብ ትኹን። ሓታ ኣብ ምክራር፣ ኣብ ናም። ምድግጋም። ናም። ገሊኦም ሰብሲ ይብሉኻ ሕጂ ሚኣት ክርሩ። ያ ሰላም። ወላ ሸኽ ኢብኒ ተይሚያ ሕጂ ካብቲ ዝፍለጥ እንታይ እዩ? ናም። ናይ ምክራር ነይሩ። ሚኣት እዩ ድብል ነይሩ። ዝኾነ ኣያ ይደጋግም። ዝኾነ ሓዲስ ይኹን ይደጋግም ነይሩ። ያ ሰላም። እዚ ባጋ ጽቡቕ እዩ። ንዓኻ ጽቡቕ ገይሩ ናም፣ ዘብለካ። ናም፣ ናም። እቲ ዝሓፍዘካ ማለት ያ እዩ። ሰላም። ዳሕራይ ኩሉ እዚታት እንታይ የድልየካ? ብሕልፊ ዕልሚ ናይ ኣኼራ ተኾይኑ፣ ወላሂ ሰብር የድልየካ ብድኾነ ነገር። ሰብር ሙሂም እያ። ያ ሰላም። ሰብር ንኽትዕለም ሰብር የድልየካ፣ ንኽትሓፍዝ ሰብር የድልየካ፣ ናም። ንኽትፍህም ሰብር የድልየካ፣ ድሕሪኡ ናም። ተግባር ንኽተውዕሎ ሰብር የድልየካ። ናም። ዳሕራይ መሊስካ ንዕኡ ከማን ነቲ ዳዕዋ ንኽትገብረሉ ክተብጽሖ። ናም። እዚ ሰብር ኸዓ ኣማና እዩ፣ የድልየካ። ሰብር የድልየካ። ናም። ፍዕለን። ኣብ ኩሉ ሲ ሰብር ከድልየና እዩ። ናም። ስለዚ እዚ እቲ ሙሂም ማሻኣላህ። ናይ ዕልሚ። ናይ ዕልሚ ናይ ናም፣ ኣኼራ ናም፣ ማለት ፍዕለን። እዩ። ወሊዛሊክ፣ ኢማም ነወዊ ረሕመቱላሂ ዓለይሂ ኣብዚ ኪታቦም ኪታብ ልዕልሚ ምስ በሉ ብዙሕ ኣሓዲስ ኣብቲ ዝሓለፈ እውን ገለገለ ጠቒስና ነርና። ካብኣተን ሓዲስ متفق عليه في البخاري ومسلم، وعن سهل بن سعد رضي الله عنه أن النبي صلى الله عليه وسلم قال لعلي، ንሰይድና ዓሊ ረዲየላሁ ዓንሁ እንታይ ኢሎሞ? فوالله لأن يهدي الله بك رجلا واحدا خير لك من حمر النعم ኢሎሞ። ኣላሁ ኣክበር። እነ እዚ ሕጂ ዓብዪ፣ ያዕኒ ብሻራ እዩ ማለት እዩ። እቲ ዝዕልም ሰብ፣ እቲ ናብ ኼር ዝመርሕ ስኒ ክንዲ ምንታይ ኣጅሪ ከም ዘለዎ። ሕጂ ናብ ቐዝወት ኸይበር እዮም ዝኸዱ ዘለዉ። ዓብዪ ጉዳይ እዩ ነይርዎም። ይዓሊ ኢሎሞ፣ ቅድሚ ምቅላስን ቅድሚ ኩሉን ክትፈልጦ ደለካ፣ እቲ ኣበጋግሳኻ ስኒ ሊላህ ክኸውን ኣለዎ። ናም። ሓደ ሰብ ኣብ መንገዲ ከተእትዎ ከለኻ ስኒ፣ ያዕኒ ካብታ ሕምሩ ነዓም ንላዕሊ እዩ፣ ዝበለጸ እዩ ክብልዎ ከለዉ ድማ፣ እዚ ሕጂ እውን ፈድል ናይ ዳዕዋ፣ ፈድል ናይ ዕልሚ እዩ ዘረድኣና። ናም። ሕጂ ናም። እዚኣ ሓዲስ እዚኣ፣ ናም። መዓኑ ሰይድና ዓሊ ንውግኦም ዝኸዱ ዘለዉ። ያ ሰላም። ንውግኦም፣ እቲኦም ተቐሪቦም እዮም ዘለዉ ያሁድ። ናም። እዚ ኩሉ ረሱል ኢሎሞ፣ "ዓላ ሪስሊክ።" ህድእ። ህድእ በል ኢኻ። ያ ሰላም። ያዕኒ ውግእ ኣይትሓታብ፣ ካልእ ሓዲስ ኣላ፣ "ላ ተትመነው ሊቃ ኣልዓዱ።" ያ ኣላህ። ውግእ ኣይትትምነዩ። ናም። ብሰላም ፍትሒ ክርከብ ይኽእል እዩ። ናም። ረቢ ክህድዮም ይኽእል እዩ ብዘይ ውግእ። እዚ እቲ ተኣሽሙ። ናም። ፈኢሎሞ ረሱል ሰለላሁ ዐለይሂ ወሰለም፣ ተኽኢልካሲ ብዘይ ውግእ ድሕሪ ረቢ ህድይዎም ናም። ኣብቲ እስልምና ናም። ኑር ተሂብዎም፣ ናም። ኸላስ ወላሂ ኢሎሞ፣ "ለኣን የህዲ ኣላህ ወለው" ሓደ እኮ እዩ ማለት። ያ ኣላህ። ወላ ሓደ ተመስሊምካሲ ናም። ኣብ እስልምና፣ ኣብ ዲን ልእስላም ተኣትዩ ናም። ኸይሩ ምን ኣዱንያ ወማ ፊሃ ማለት እዩ። ያ ሰላም። ምኽንያቱ እዚ ድሕር ብኣኻ ኣስሊሙሲ ኩሉ ስራሕ ዝገብሮ እኮ እዩ። ናም። ኣብ ስሒፋ ናትካ ከይጎደለ እቲ ናቱ ኣብቲ ናትካ ተኣሽሙ እዩ። ሓሰናት። ኣብቲ ሓሰናት፣ ኣብቲ ናትካ ደፍተር እዩ ዝጸሓፍ። ያ ሰላም። ክሰግድ ከሎ፣ ክጾም ከሎ፣ ክህብ ከሎ፣ ኩሉ ነገር ክገብር። በል ድሕር ተመሪዑ ደቂ፣ ደቂ፣ ደቂ ኮይኖም ናም። ኩሉ እቲ ኣጅሪ ናባኻ ክኸይድ ኣሎ። ያ ሰላም። ፈዚ ትጃራ ራቢሓ እዩ ብሰላም። ናም። ፈዚ እቲ ዲንና ገለ ሰብ እንታይ ይመስሎ ሕጂ? እቲ ቀንዲ ዲን ምብጻሕሲ ውግእ ይመስሎ። ላ፣ ውግእ ኣይኮነን። ናም። ኢላ ባዕሉ ድሕር መጺእካ ኢኻ ትከላኸል። ምክልኻል እዩ። እዚ እቲ ምከላኸል። ኣዎ። እምበር ሕጂ ዘይዋግኣካ ሰብ ኣብ እስልምና ክትዋግኦ ኣይፍቀድን እዩ። ናም፣ ናም። ሙሳልም ይበሃል። ናም። ሙሳልም ጭርሹ ብረት ሓፍ ዘየበለ፣ ንዲንካ ኢሉ ክወጎድኣካ ድሕር ዘይመጸ ኣይተብልን ኢኻ፣ ኣይትዋጋኦን ወላ ኣይትከላኸል። ሂዳያ ሰላም። ጥራሕ ኢኻ ሂዳያ ትምነየሉ። ኢኻ ትትምነየሉ። ያ ሕጂ እዚ ሰላም። እንታይ ይረዳእካ? ናም። ኣንኳይ ዶ ንእስላማይ ሓውኻ ተጋግዩ ራሕማ ጌርካ ዳዕዋ ክትገብረሉ፣ ክትሽፍቐሉ፣ ዳዕዋ ክትሰትሮ፣ ረቢ ህድዮ ኢልካ ዳዕዋ ክትገብረሉ፣ እዚ ቀንዲ እዩ። ናም። ነቲ ሓታ ወላ ነቲ ኣስላማይ እስላማይ ዘይኮነ ከማን። ሱብሓነላህ። ወላሂ ነቲ ኣስላማይ። ዓጅብ። ሕጂ እዚ ኣብ ውግእ እቶም ዝወግእዎ ንረሱል ሕማቕ ዝገበርዎም እዮም ናም፣ እዚኦም ሕጂ። ናም። እዋ፣ እዋ። እቶም ያሁድ እዩ፣ ናብኦም እንዳኸደ እዩ። ናም። ኣይትተሃወኽ ኢሎም። ናም። ወላሂ። ሂዳያ ጥራሕ ሂዳያ ተተምነዮ። ተተምነየሎም። ያ ሰላም። ራሕማ ተተምነየሎም። ያ ሰላም። ሸፈቃ ተተምነየሎም። ረቢ ናም። ክህድዮም ኢልካሲ እዚ ከምዚ ደኣ ንቕድም ናትካ ጻዕሪ ክኸውን ኣለዎ ኢሎሞ ናም፣ ማለት እዩ። ናም። ሱብሓነላህ። ወሊዛሊክ ክንደይ ኣሎ ሕጂ ካብ ሰላት ዝረሓቐ፣ ካብ ኢማን ዝረሓቐ፣ ጓል ኣንስተይቲ ኮይና፣ ሕጃብ ዘይብላ፣ እዚ ኣሎ ሕጂ ስኻ ቀስ ኣቢልካ፣ ህድእ ኢልካ፣ ብጎንፂ ኣይኮነን። ኢነከ ላ ተህዲ መን ኣሕበብታ፣ ናም። ወላኪን ኣላህ ያህዲ መን የሻእ። ረቢ እዩ ሂዳያ ዝህብ፣ እስኻ ዱዓ ትገብር፣ ወላ ብውላድካ ከማን። ናም። ገለገለ ኣሎ ሕጂ ምስ ውላዱ እውን ብትረት ዝሕዞ ነገር ኣሎ። ወላ ምስ ውላድካ፣ ወላ ምስ ኩሉ፣ ወለው ኩንተ ፈዘን ገሊዘ ልቀልብ ለንፈዱ ሚን ሓውሊክ ኢሉ ረቡና ዓዘ ወጀል። ተሪር ብንቕጽና ኣይከውንን እዩ። እንታይ እዩ ክኸውን ዘለዎ እቲ ዳዕዋ? ተርቂብ እዩ ሕጂ እዚ። ብሪፍቂ እዩ ዝኸውን። ያ ሰላም፣ ህድኣት። ናዓም፣ ሪፍቅ ናም። ዳኢመን ሓታ ረሱል ሰለላሁ ዐለይሂ ወሰለም ዳኢመን ኣብ ሓዲስ ዝብሉ ናም። ኣብ ኩሉ ሪፍቅ ዘለዎ ማለት ሲ እንታይ ማለት እዩ ሪፍቅ ብትግርኛ? ናዓም፣ ህድእ ዝበልካ ማለት፣ እወ። ብሸፈቃ፣ ብጽቡቕ ኣገባብ፣ ብዘይትረት። ብዘይትረት። ናዓም። ንሓደ ሰብ ዝኾነ ነገር ክትገብሮ ከለኻ ጽን ኢሉ ክሰምዓካ ክኽእል እዩ። ብታህዲድ ዝቕበለካ የለን። ናም። ብትረዝ፣ እንታይ ኢኹም ኣሕሊፍካሉ? ናም። ነቢ ምን ኣንብያ እኮ እዮም። ሓቂ። ሰይድና ኑሕሲ፣ 950 ዓመት ጥራይ ኣብ ዳዕዋ ዘሕለፍዎ። ንወዶም ከማንሲ ክሃዲ ከኣለን። እቲ ሂዳያ ካብ ረቢ እዩ። ሰሒሕ። እዚ እዩ። ሓታ ኣቦኡ ንኢብራሂም ከማን፣ ዓሞም ንረሱል። ክለ ሕጂ ብዙሕ ነገር እዩ ዘሎ። ንሕና እንታይ ኢና? ሃመሸ እንታይ ክህልወና ኣለዎ? መን ኣለዎም ቢላሂ? እቶም ርሑቕ ዘለውሲ፣ እስኻ ረቢ ድሕር ዲን ሂቡካ፣ ዕልሚ ተሂቡካሲ፣ መን ኣለዎም? ድሕሪ ረሱል፣ ረሱል እኮ ድማ ብድሕሪ ሕጂ የለውን። ናም። ንሕና ኢና ኣማና ተዋሂብና። ናም። መን ክሽፍቐሎም፣ መን ክርሕሞም፣ መን እዮም ኣብ ልቦም ድመልሶም፣ ናም። መን ክምዕዶም እዩ ነቶም ርሑቓት ዘለዉ? ናም። ድሕሪ ንሕና ብጽቡቕ ኣገባብ፣ ብሸፈቃ ወራሕማ፣ ረቢ ህድዮም ኢልና ዱዓ ጌርና፣ ብለዛ ዘለዎ ወላ ብህዳያ ኣብ ልቦም ንኣቱ ቀስ እንዳበልና፣ ቀስ እንዳበልና ኣብቲ ሃደፍ ንኽንበጽሕ ማለት እዩ። ያ ሰላም። ኣብ ልቦም ያ ንኽመልሶም። ሰላም። እዚ እቲ ያ ዘድሊ ሰላም። ማለት እዩ። ናዓም። ከምቲ ረሱል ዓለይሂ ሰላቱ ወሰላም ዝበልዎ፣ "ኢርሓሙ መን ፊል ኣርድ የርሓሙኩም መን ፊ ሰማ።" ስለዚ እቲ ዝዕለም ድዩ፣ እቲ ዝዕለም ድዩ፣ ኩሉ ብራሕማ ክኸይድ እንከሎ፣ "ወጀዓልናኩም ኡመተን ወሰጣ።" ብማእከላይ ኣካይዳ እንተ ደኣ ኸይድካ፣ እቲ ዝድለይ ዘሎ እውን ክትበጽሕ ትኽእል ኢኻ። ናይ ሎም መዓልቲ ትሕዝቶና እንሻኣላህ ኣብዚኣ ክንውድእ ኢና። ኣብ ዝመጽእ ነቲ ትሕዝቶና እንሻኣላህ ክንቅጽሎ ኢና። ክቡራት ተኸታተልቲ መደብና፣ ናይ ሎም መዓልቲ ትሕዝቶና ኣብዚ ዛዚምና ኣለና። እንሻኣላህ እዚ ናይ ዕልሚ እውን ኣገዳስነቱን ዕብየቱን ሰፊሕ ስለ ዝኾነ፣ እቲ ተሪፉና ዘሎ ኣሓዲስ እውን ኣብቲ ድመጽእ እንሻኣላህ ክንቅጽሎ ኢና። ክሳብ ንራኸብ ነስተውዲዕኩሙላህ። ወሰላሙ ዓለይኩም ወረሕመቱላሂ ወበረካቱ።